Media Studio. Like, subscribe and share. ጉዳይ አይደለም ይሄ ጉዳይ የትግራይ ህዝብ ምርጫ ሲያካሂድ ኮንሲኩዌንሱን አጥቶት አይደለም የትግራይ ህዝብ በሺዎች የሚቆጠሩ ልጆችን የከፈለበት ራስን በራስ ማስተዳደር ነው አደጋ መውደቅ የለበትም ወደ አመጽ ምናመራ ሆነ የአመጽ መንግስት ነው መርጠው ብሎ ነው የአመጽ መንግስት ነው መርጠው ነገራችን የትግራይ ህዝብ የመልካም አስተዳደር ኢሹ እንዲፈታልኝ ብሎ አይደለም ህዋትን ባለፈው ምርጫ የመረጠው ህዋትን የልማት አጀንዳ እንዲያስቀጥልኝ ብሎ አይደለም የመረጠው የማረጋውን ጸረ ፋሽስት አመጽ የሚያስተባብርልኝ ኃይል ነው ብሎ ነው የመረጠው كمي تغونو زخبركم تقتاتلتنا ازي ميغا استوديو اري دروناوي زدالو تعستينا عايزنا لكم قريبنا زلنا كبروخ قدام سنبت عليفكم لعل تسفانا يو نابلنا نايلوم معانت تعستنا الجنرال سامورا نوق معراب تقراي كمرح تمزيزو ابزحات صدق زي قامت قاعد غورو مخانم عم مدلاو كم زلو يزقلص زلو بزعاز ملكت استدالو صحف الله وقع طعميو نزبالة يتعمق دفو ممراح قنا يلن ابتا تترنفو تكابو لميدن اعراد كشيلو مقدفن الناشع ميدان ناوصا ابزيحن والدفدف بعالقي عمتسو بTDF كلاقصو مع انت اللي هيا بقبر سراح انتاي اما عدو وينكا بفرحقا مفرراح لو مزدم بعال كيريا بداما سماليا فراس قص بعال سامورا قوما ايوزم زر مرقم منقات انامو كسادم تدروصم ببلح غزومو ايجيچو انت رغراغ حشاوي كم كلبي ابتبل علو غزا خوينكا خابتقوي انت لو مس اخيلا قدي عمرقن اخيلا حمود كم زلكن قدار فتتمتالخن كسلا ايري دروناو بناي نسري كوللا عارف قلالا ارايلو ازمنت الى زرفنتلو دما كولونيل ود ميكائيل يقصلو أنا جزعان بالعيد حرد أمسي سلامنا حدي أنا جزعان بالعيد حرد أمسي سلامنا حدي عطا جزعان بالعيد حرد أمسي سلامنا حدي أنا جزعان بالعيد أمسي سلامنا حدي فتح سلام رواد بلا كرك مسلا أتا مرض ودي أي شاري خوب المنسي كسوا أيام أنت هزوي أي شارع حب المنسي كسوا أيام انتهي كدمي أور حبيلو يخون ازي سامورا قما أنا ويلك اتاي كبل أب ميديا تقلقيلو كم زنبرا ازي قلت الأخو خمسو هابو أب تأوانتي أقد إمنا غم نبرنا قليسنا لكم نيرنا بسدقاقامي نميديا قمت سانيحون أبي سلمتاي بتروتا حبيلو أباري روح الجيخن منتا عمتيو فلوت نقاريو بمنغا مركنيا مسلات زابيوم بمنغا طروثنيا كفتونو زلي سلازنوبري كلمت مالي حانتي كابتن اب عد انجليز مدبرا افريكان كونفيدنشال استبالت نيوزليتر مالت كابشن تشاتميتن سوسان اتحيزا بناي بريتش كامباني تمسريتا ناي بوزحات هاغرات مالت ناي دبلوماسياون منغستاون محورات طبق مستراو ركباتن كم زلوا زنغرلا عبي صلاويت ميديا أبي أحمد أب كبير مواطن بزاس معتريرك أنا بحدقة خمزولي أكالي عزلا إدارسي TPLF باريس بريتوريا بيستيل أز واشنطن كورتس أسمرا زبل كوينو تقراي نايقزا رأسا منقسي بمتكالان أمريكا دمامس إرترا حشق شيخن زمدنا محداس نجمالانا أبي أم مواطن مقلال شمي ومولو زبل إيو اتتصمع نايزا أفريكان كونفيدنشال زبل مزهد وي مغازين ول أمونغو بوليتيكاو مرحنت منغا أبين جنرال مكوناتن زي مقداو كمزلون تمسغن طرونس ابسادس خمزه محالفو ገለገለ ጀነራላት ና ፖለቲከኛት ካድራት ተቀይሮም ዘይሰርሖም ይሰርሕሉ خبل ዘንጢሎም ነይሩ ንሳቶም በወገኖም አሐመቆን ካብኦም ሓደ ጀነራል በወገን ጀነራላት ወን አንጻርቲ ኣብ ልዕሊኦም ዝካየድ ጸለለ መልስ ተግባሪዩ ክው ተሰሚዖም ዘለው እዚ ድማ ክሳዕ ክንደይ ፈራስ መንግስቲ ናይ ኮማንድ ኤንድ ቼን ሰንሰለት ምብታኽን ሓደ ሕድ ምንዓቕን ዘይምትእማምን ከም ዘሎ ዘመልክት ኮይኑ ኣብ ውሽጢ ጀነራላት ነቲ ዕላማታትን ነቲ ሽቶ ናይቲ መንግስትን ዘይተቀበሎን በዚ ውግእ ዝካየድ ዘሎ ከም ዝሰልቸዎምን
ዕላማ እቲ ውግእ እውን ከም ዘይተረድኦምን ኣብቲ ዝጎጥሙሉ ዘለዉ ሓይልታት ድማ እዚ ናይ ኣምሓራ ፋኖ ናይ ከምኡውን ናይ ትግራይን ከምኡውን ናይ ዓፋር ተቃወምቲ ዘለዉ ኣብ ኤርትራ ዝመደበሮም ከምኡውን ናይ ኤርትራ ናይ ሱዳንን ኣሰላልፋን ከምኡውን ናይ ኦላ ተደሚሩ እቲ ብድሆ ከቢድ ስለ ዝኾነ ብዙሓት ጀነራላት ጭንቀት ገይሩሎም ከም ዘሎን ሰራዊቶም ድማ በብጦርኖፍ ምስ ዕጥቁ ይሓድም ስለ ዘሎን ብፍላይ ድማ እቶም ላዕለዎት ኣብ ታሕቲ ኣትዮም ክእዝዙ ምስተኣዘዙ ድማ ንቀረባ ንሽግር ስለ ዝተቃልዑም ብዙሓት ይማረኹ ስለ ዘለውን ፍራክሽን ተፈጢሩ ከም ዘሎ ወተሃደራዊ ትካል እዩ ዝግለጽ ዘሎ እቲ ናይ ሳሞራ ከም ኣዛዚ ናይ ምዕራብ ትግራይ ማለት ከባቢ ወልቃይትን ሕሞራን ናብ ዶባ ሱዳን ዘራኸብ ስትራቴጂ ብምሓዝ ኣልፋሽጋን ገዳርፍን ከሰላን ከጥቅዕ ውጥን ከም ዘሎን ምስጢር ወፂኡ ከም ዘሎን እሱ ከዓ ነዚ ክእዝዝ ተመዚዝ ዘሎ ድማ ሳሞራ ምዃኑ እዩ ዝንገር ዘሎ ሰራዊት ሱዳን ብወገን ኣልፋሽጋን ቤንሻንጉልን ኣጋር መካናይዝድ ሓይልታቱ ኣጸጊዑ ናይ ፀረ ድሮንን ናይ ነፈርቲ ውግእ እውን ኣብ ተዳሎ ከም ዘሎ እዩ ዝግለጽ ዘሎ እቲ ዝብለኒ ናይ ኣሜሪካ ጸሓፊ ምክልኻል ነበር ዶናልድ ራምስፊልድ ንሕና ናይ ምእዛዝን ምምራሕን ብቕዓት ጥራይ ዘይኮነ ኣተሓሳስባና ብዛዕባ ውግእ እውን ክቕየር እዩ ዘለዎ ኩልቲ ልዑል ዓቕሚ ዘለዎ ቴክኖሎጂካዊ ኣጽዋርና ናይ ዓለም እውን እንተሎና ንሓይልታት ውግእ ኣሜሪካ እቲ ኣገባብ ኣተሓሳስባናን ስልጠናናን ልምምድናን ብኸመይ ንዋጋእን እንተዘይቀየርና ዝኾነ ለውጢ ክነምጽእ ኣይንኽእልን ኢና ኢሉ ነይሩ በዓል ኣምሰሉ ሳሞራ ድማ ኣብ ፀንሑ ፀኒሖም ሃብቶምን ገንዘቦምን ጠርኒፎም እቲ ዝዓበየ ብልሽውና ኣብዚ ሃገር ዘእተወን ናይ ክንደይ እዝታትን ናይ ክንደይ መምርያታትን ሓላፊ ኮይኑ ክሳብ ናይ ዓቃብ ሰላም ገባርን ሓዳግን ኮይኑ ማዕልያ ዘይብሉ ገንዘብ መንዚዑ ብሃብቲ ናይ ኢትዮጵያ ዝላገጽ ዘሎ ሓደ ኣሞራይ እዚ ሳሞራ ዘይኮነ ኣሞራይ ጀነራል ከማን ዝግብኦ ሰብ ኣይኮነን ኣነ ቀንጢጤ ኣለኹ ዘይግብኦ ስለ ዝኾነ ድማ ምስ ኩሉ ትሑት ተመክሮን ምህሙን ቁመኑን ማዕምነቱን ንሰራዊት TDF ህወሓትን ከናሹን ዝኾነ ናይ ውግእ ብቕዓትን ዓቕምን ከም ዘሎ ኣይ ካብ ዓላማጣውን ክሓልፉ ኣይክእሉን እዮም ክብል ከናሽዎምን ኣብ ዝሓለፈ ድማ 4 ዓመት ንዓለም ዘገረመ ማለት ኣብቲ ናይ ውግእ 2020 ዝነበረ ንዓለም ዘገረመ ናይ ምምካት ብቕዓት ዘርአዩን ንክንደይ ሰራዊት ብዝተኸኣሎም መጠን ኢዶም ከይሃቡ ክንደይ ዕሽራ ዝተዋግእሉ ውግእ ንሱ ከም ወኻርያ ተሓቢኡ ኣብዚ ተሸጒጡ ናይ ክድዓት ኣበርክኡ ዘበርክት ዝነበረ ኮይኑ ዳግም ከዓ ሕጂ ንህለ እዛ ትካሉን ተሓብቱን ከይትወረሮ ፈሪሑ ምስ ኣቢ ኮይኑ ምስቲ ትማል ምልክተይ ነይሩ ዝብሎ ብኡ ተኣዚዙ ናይ ሓበንን ፐርሰናሊቲን ከማን ዘይብሉ ከምቲ ምስሉ ሓሳስ ዝኾነ ሰብእነቱ ንኣቢ ተኣዚዙ ናብ ኣንጻር ትግራይ ታዝዕበቶን ተሰዊዓ ማዕረግ ዝሰቐለቶን ከጥቅዕ ተመዚዙ ከም ዘሎ እዩ ዝረብሎ ዳግም ንሓደ ብትካል ዝፈረሰ ወተሃደራዊ ትካል ኣብ ዘይፈልጦን ዘይዓቕሙን ኣብ ጥሮታት ተኸይጡ ኣብ ጎልፍ ተቆዲሙ ከውርን ከዕልልን ዝውዕ ዝነበረ በቲ ናይ ቀደም ንእሽተይ ተመክሮ እሱውን ገሊኡ ብህድማን ገሊኡ ድማ ብምህሙን ቁመናን ዝተመክሮ ንኣኸም ዓባይ ተመክሮ ፈሊጡ ነቶም ዘለዉ ጀነራላት ነቲኦም ኣብ ትግራይ ዘለዉ ሰራዊት TDFን ከናሽ እዩ ዝረዓበሎ እቲ ብዕራይ ራያ እውን ቀደም እንታይ ይብል ነይሩ ሕጂ እንታይ ይብል ኣሎ ኣብዚ ቪድዮ እዚ ምስ ወዳእና ክነቕርበልኩም ኮይና እንታይ ዓይነት ክድዓት ክንዲ ዝኣኽሉ ናይ ትግራይ መንዳዓት ኣንታዛ መንጋ ኣሉላ ሓወስ ሲንድሮም ዝበሃል ኣብ ሓደ ጥጢዕካ ተትድክሮም ትቦም ቆስሮም ኢልኩም ኣሎ ፊልድ ማርሻል ድሮን ካብ ሜጋ ስቱድዮ